በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ተዝራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝውዓልኩን ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ ሕዳር ዕለት 4 ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን ለይኩን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። እንኳዕ ናብ ቅዱሳን ሰማዕታት ቶማስ፣ ያዕቆብ ወዮሃንስ፣ አቢ ማርቆስ ወአዛርያኖስ ዓመታዊ ናይ ዕረፍቲ በዓሎም በሰላም ኣብፅሐኩም ኣብፅሐና ኣሜን። ቅዱስ ቶማስ ዘደማስቆ። ቅዱስ ቶማስ ኣብ ከባቢ 700 ክፍለ ዘመን ተወሊዱ ዝዓበየ ሶርያዊ ክርስቲያን እዩ። ካብ ንእስነቱ ብግቡእ መጻሕፍቲ ተምሃይሩ ብዲቁና ንቅሽና ድሕሪኡ ድማ ንጵጵስና በቕዐ። ኣብቲ ወቕቲ ናይ ሶርያ ርእሰ ከተማ ኣብ ዝኾነት ደማስቆ ተሸይሙ ድማ የገልግል ነበረ። ስለዚ እቲ ዘመን ኣብ ዝኾነ ቦታ ደም ዝፈሰሉ ነበረ እሞ ንናይ ክርስቶስ ኣባጊዕ ንምሕላው ቀሊልን ናይ ዋዛ ስራሕን ኣይነበረን። ኣብቲ ዘመን ንናይ ክርስቲያን ደም ዘፍስሱ ዝነበሩ ድማ ተንባላት ወይ ከዓ ተኸተልቲ መሐመድ እዮም። ኣብ መጨረሽታ ኣከባቢ 700 ክፍለ ዘመን ምስ በጽሐ ድማ ተንባላት ንግብፅን ንሶርያን ኣብ ትሕቲ ቁፅፅሮም ብምግባሮም ክርስቲያን ተሸገሩ። ኣብቲ ወቕቲ ቅዱስ ቶማስ ከስተምህር ዝሰምዖ ሓደ መሐመዳዊ ንከራኸር በሎ። እዚ ቅዱስ ድማ ሊቅ ነበረ እሞ ስለ መሐመድ ሓሶትነት ስለ ክርስቶስ ናይ ባህሪ ኣምላኽነት ምስ ኣረድኦ ንጹህን ሰማያዊ ሕግን ቅዱስ ወንጌል እምበር ቁርዓን ወይ ከዓ ናይ መሐመድ መጽሓፍ ከም ዘይኮነ ነገሮ። ኣብ ኣደባባይ ብርቱዕ ዝሓፈረ መሐመዳዊ ድማ ብሕፍረት ከይዱ ናብ ገዛኢ ደማስቆ ከይዱ ከሰሶ። ቅዱስ ቶማስ ድማ ተታሒዙ ቀረበ። ከመይ ኢልካ ንእምነትና ንእስልምና ተጸርፍ ምስ በሎ ቅዱስ ኣቦና ድማ እቲ ሓቂ ደኣ ተዛረብኩ እምበር ኣይተጻረፍኩን ክብል መለሰሉ። እቲ መኮንን ድማ እሺ ክርስቶስ መን እዩ? ስለ ወንጌልን ቁርኣንን ከእንታይ ትብል ክብል ዝተሳሐለ ሰይፊ ኣውፂኡ ሓተቶ። እታ ዝቐንዐት እምነት ክርስትና ክብራ ኣብ ሰማይ እዩ እሞ ጭካኔ ተሓትት እያ። ቅዱስ ቶማስ ወላሓንቲ ከይፈርሐ ንኣፀዋውዓ ስሙ ስግደት ይኹኖ እሞ ጎይታናን ኣምላኽናን መድሓይናን ኢየሱስ ክርስቶስ ናይ ሰማይን ናይ ምድርን ፈጣርን ኣምላኽን እዩ። ቅዱስ ወንጌል ሰማያውን ናይ ህይወት ሕግን ክኸውን ከሎ ቁርኣን ድማ ናይ መሐመድ ናይ ፈጠራ መጽሓፍ እዩ። ነዚ ሰምዐ መኮንን ብቁጣዓ ንኽሳዱ ክሃርምዎ ኣዘዘ። ቅዱስ ቶማስ ድማ በዛ መዓልቲ ስለ ዝቕንዐት ሃይማኖት ተዋህድኡ ክሳዱ ሃበ። በረከት ረድኤቱ ምስ ኩላትና ይኹን ኣሜን። ቅዱስ ያዕቆብ ወዮሃንስ። ሕጂ ድማ ናብ 400 ክፍለ ዘመን ተመሊስና ናብ ምድረ ፋርስ ወይ ከዓ ኤራን ወሪድና ንቅዱሳን ንብዕል። እዞም ቅዱሳን ድማ ኣብ ሃገረ ፋርስ ኤራን ኣብ ዘመነ መንግስተ ሳቦር ዝነበሩ ኣበው እዮም። ሳቦር ማለት ንፀሓይን እሳትን ዘምልኽ ብጣዕሚ ጨካን ዝነበረ ንጉስ እዩ። ቅዱሳን ያዕቆብን ዮሃንስን ንናይ ሃዋርያት ስም ጥራይ ዘይኮነስ ግብሮምን ቅድስናኦምን ዝሓዙ ነበሩ። እቲ ዘመነ ሰማዕታት እኳ እንተኾነ ፋርስ ግን በዚ ዘመን እውን ንክርስቲያን ናይ ግፍዒ ከተማ ነበረት። ካብ ቅዱስ ጊዮርጊስ ክሳብ ቅዱስ ያዕቆብ ዘጉሙድ፣ ካብ ቅዱስ መርምህናም ክሳብ ቅዱስ ኮቶሎስን ሰማዕትነት ዝተቐበሉ ኣብዛ ውሽጢ ሃገር እዩ። ቅዱስ ያዕቆብን ዮሃንስን ድማ ትምህርቲ ቤተ ክርስቲያን ብልክዕ ተማሂሮም ንመጻሕፍቲ ድማ ተረዲኦም ንክህነት ተመረጹ እሞ ብድሕሪኡ ድማ ቤተ ክርስቲያን ይግባኣኩም ክትብል ጳጳሳት ጌራ ሸመቶም። ንሳቶም ድማ ኣይሕፈርዋን ንናይ ክርስቶስ ኣባጊዕ እናኣስተምሃሩ እናኣዘዙ ሓለውዋ። ንጉስ ሳቦር ግን ንህዝቢ ንፀሓይን ንእሳትን ከስግድ ዝገበሮ ፃዕሪ ዕንቅፋት ኮይኖሞ እዮም እሞ ጸልኦም። ብወተሃደራቱ ኣትሒዙ ድማ ኣብ ፍርዲ ኣደባባይ ኣቆሞም። ንህዝቢ ኣብ ኣዋጅ ፀዊዑ ኣፍራሒ እሳት ከም ዝነድድ ገይሩ ህዝቢ ንፀሓይ ክሰግድ ኣዝዙ ምስ በሎም እምቢ በልዎ። ምስ ልብሶም ኣልዒሎም ናብቲ እሳት ደርበይዎም። እዞም ቅዱሳን ድማ ኣብቲ ማእከል መከራ ኣብቲ ዝነድድ እሳት ኮይኖም ንህዝቢ ተዛረቡ።
أملاك حد እግዚአብሔር እዩሞ ከምዚ ኣብ ሃይማኖትኩም ጽንዑ በልዎም እቲ እሳት ኣቃጺልዎም ድማ ብገድሎም ናይ ክብሪ ኣክሊል ተጎናጸፉ በረከቶም ይሕደረና አሜን። ከምኡውን ቅዱሳን አቢማኮስን ወአዛርያኖስ ሕጂ ድማ ናብ 300 ክፍለ ዘመን ናብቲ ቀንዲ ዘመነ ሰማዕታት ንመለስ። ኣብ ዘመነ ሰማዕታት ካብ ዝነበሩ ቅዱሳን ሰማዕታት ክልቲኦም አቢማኮስን አዛርያኖስን እዮም። አራዊት መክስሚያኖስን ዲዮቅልጥያኖስን ንዓለም ኣብ ክልተ ተኻፊሎም ኣብ ልዕሊ ክርስቲያን ግፍዒ ክሰርሑ ከለዉ ክልቲኦም ቅዱሳን ኣብ ትሕቲ ግዝኣት ሮም ይነብሩ ነበሩ። ኣብቲ ዘመን ኣይኮነን ዶ ቤተ ክርስቲያን ምህናፅ ምዝማር እምነትካ ምግላጽ ከማዕትቡ እንተተረኣዮም ከማን ይቐትሎም ነበረ። ነገስታት ዝሸምዎም ተኸተልቶም ንክርስቲያን ሩፍታ ከልእዎም እሞ ዓብይ ግፍዒ ሰቆቃን ጭንቅን ኣብ ዝኾነሉ ኣብቲ ወርሓት ዝሞተ ሞይቱ ፍርቁ ድማ ክስደድ ከሎ አቢማኮስን አዛርያኖስን ግን ኣብቲ ማእከል ከተማ ተረጋጊኦም ንክርስቶስ የምልኹ ነበሩ። እዚ ተበፂሕዎም ድማ ተኸሲሶም ተታሒዞም ቀረቡ። እቲ ዘመን ነቶም ክልተ ክርስቲያን መንእሰያት ምስ ተመልከቶም ወላ ሓንቲ ናይ ፍርሓት ምልክት ኣይተመልከተሎምን እሞ ተገረመ። ንመን ኢኹም ተምልኹ በሎም። ንሳቶም ድማ ናይ ክብሪ በዓል ቤት ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ክብሉ መለስሉ። ንክርስቶስ ትክሕዱ ዲኹም ወይስ ክትሞቱ ምስ በሎም ሰነፍ ክብሉ ኣብ ኣደባባይ ገሰጽዎ። ዝፈጠረ ዘኽበረን ስጋኡን ደሙን ዝሃበ ጎይታ ከመይ ኢሉ ይከሓድ ክብሉ ድማ ነገርዎ። ብድፍረቶም ዝሰንበደ መኮንን ድማ በዛ ሰዓት ሞት ኣዘዘሎም እሞ በዛ መዓልቲ ድማ ክሳዶም ተሰይፎም ንክብሪ ሃይማኖቶም ተዋህዶ ንጎይታናን ኣምላኽናን ኢየሱስ ክርስቶስ ንክብረ ሰማዕታት በቕዑ በረከተ ምሕደረና። ኣምላከ ቅዱሳን ሰማዕታት ኣብ ልዕሊኦም ንዘሕደሮ ትዕግስትን ጽንዓትን ትውዓትን ቆራጽነትን እምነትን ኣብ ልዕልና ድማ ይሕድረና አሜን። ካብ በረከቶም ድማ ይዓድለና አሜን። ሕዳር 4 ዝኽበሩ ዓመታዊ ቅዱሳን በዓላት ድማ ቅዱስ ቶማስ ዘደማስቆ፣ ቅዱሳን ያዕቆብን ዮሐንስን፣ ቅዱሳን አቢማኮስን ወአዛርያኖስን፣ አባ አበጊዶ ዘትግራይ፣ አባ ዘካርያስ፣ ጉባኤ ቅዱሳን ሰማዕታት። ወርሓዊ በዓላት ድማ ቅዱስ ዮሐንስ ወንጌላዊ፣ ቅዱስ እንድርያስ ሐዋርያ፣ ቅድስት ሶፊያ ሰማዕት፣ ቅዱስ ዮሐንስ ዘሃራቅሊ ሰማዕት። ካብ ፍቕሪ ክርስቶስ ዝፈልየና ምን እዩ? መከራዶ፣ ጸበባዶ፣ ስደትዶ፣ ጥሜትዶ፣ ዕርቃንዶ፣ ድንገትዶ ወይስ ሞት? እምበኣር ኣብ ልዕሊ እዚ ኩሉ በቲ ዘፍቀረና ክርስቶስ ዓወት ብምርካብ ካብቶም ዝሰዓሩ ኣዝና ንበልጽ ኢና ይብል ሮሜ ምዕራፍ 8 ካብ ፍቕዲ 35 ክሳብ 38 ንረኽቦ። በረከት ናይ ኩሎም ቅዱሳን ናይ ዕለት 4 ምስ ኩላትና ይኹን አሜን። ከምኡ ድማ ናይ ዕለት 5 ሕዳር ስንክሳር ንቐጽል አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሕዳር 5 ኢትዮጵያዊ ዓብይ ጻድቅ ናይ ደብረ ዓሳ ኣባ ዮሃኒ ዝተሰወርሉ ዕለት እዩ። ኣቦም ኣባ ኣሞኒ ድማ በዛ ዕለት ዓረፉ። ርእሲ ናይ ቅዱስ ለንጊኖስ ዝተረኣየትሉን ተኣምር ዝገበረትሉን ዕለት እዩ። ሓለቓ ሰራዊት ናይ ቅዱስ ቴዎድሮስ ቅዱስ ስጋኡ ካብ ሃገረ ሰጥብ ናብ ሃገረ ኣስዩጥ ዝፈለሰሉ ዕለት እዩ። ኣብ ሓምለ 20 ድማ ክንምልከት ኢና። ርእሲ ናይ ቅዱስ ለንጊኖስ ዝተረኣየትሉን ተኣምር ዝገበረትሉን ዕለት እውን እዩ። በረከቶም ይሕደረና አሜን። ለንጊኖስ ሰማዕት። እዚ ቅዱስ ድማ ንጎይታና ጎኑ ብኹናት ዝወቆ እዩ። ድሓር ግን ብጎይታና ኣሚኑ ወንጌል ሰቢኹ ብሰማዕትነት ዝዓረፈ እዩ። ካብ ወገን ዮናናውያን ክኸውን ከሎ ናይ ሮማ ወተሃደር ዝነበረ እዩ። ጲላጦስ ንጎይታና ምእንቲ ክሰቕልዎ ንኣይሁድ ይሕሊፎ ክህቦ ከሎ እዚ ለንጊኖስ ካብ ውሽጢ ናይ ጲላጦስ ጭፍራታት ሓደ ስለ ዝነበረ ናይ ጎይታና ስቃይ ርእዩ ምስ ክፉእ ግብሮም ክተሓባበር ስለ ዘይደለየ ካብቲ ኣደባባይ ሃዲሙ ርሒቑ ነበረ። ኣብ ዕለተ ዓርቢ ግን ሮማውያን ኣብ ናይ ጎይታ መከራ ዘይተሓባበረ ኩሉ ንንጉስ ከም ጸላኢኡ ስለ ዝረኣዮ መድሃኒ ዓለም ክርስቶስ ኣብ መጨረሻ ሰዓት ተፈጸመ ምስ በለ ለንጊኖስ ናብ ቀራንዮ ጎቦ ወፀ። ሮማውያን ናይ ክልቲኦም ሸፋቱ የዕጽምቲ ምስ ሰበሩ ለንጊኖስ ድማ መቸም እንተመይቱ ኣይጎድኦን እየ ኢሉ ሓሲቡ ንናይ ጎይታና ጎኑ ወጎ።
በታ ጊዜ ሓንቲ ዓይኑ ዕውር ስለ ዝነበረ ካብ ናይ ጎይታና ካብ ጎኑ ማይን ደምን ወፂ ድማ ነታ ዝዓወረት ዓይኑ ምስ ተንከፎ ዓይኑ በርሃትሉ። በዚ ነገር ድማ ብጣዕሚ ተገሪሙ እንዳተሓጎሰ እቲ ዝኾነ ኩሉ ምስትውዓል ጀመረ። ጎይታና ንቅዱስ ነፍሱ ብፍቓዱ ምስ ፈለየ ነቲ ዝተፈጸመ ተኣምራት ዘከረ። ትንሣኤ ጎይታና ምስ ሰምዐ ድማ ነዚ ምስጢር ምእንቲ ክገልጸሉ ናብ እግዚኣብሔር ክጽሊ ጀመረ። ጎይታና ድማ ንሃዋርያ ቅዱስ ጴጥሮስ ለኣኸሎ እሞ ኩሉ ምስጢር ገለጸሉ። ኣብታ ጊዜ ድማ ብምሉእ ልቡ ኣሚኑ ስጋ ብሞት ንኽእመን ተቐሪቡ ኣብ ቅድሚ ክፉኣት ኣይሁድ ስለ ጎይታና ኣምላኽነት ክምስክር ጀመረ። ኣይሁድን ረማውያንን ድማ ብምስክርነቱ ብጣዕሚ ተቖጢዖም ከሳድድዎ ጀመሩ። ናብ ንእሽቶ እስያ ናብ ቆጵዶቅያ ከይዱ ኣብኡ ወንጌል ከም ሃዋርያት ብምስባኽ ንብዙሓት ናብ ቅንዕቲ ተዋህዶ እምነት መለሶም። ኣይሁድ ድማ ብኽፍኣት ተላዒሎም ናይ ሓሶት ምስክር ኣቂሞም ስለ ዝኸሰስዎ ናይ ሮማ ወተሃደራት ሒዞም ብንጉስ ብጢባርዮስ ቄሳር ኣፍሪዶም ሓምለ 23 ክሳዱ ሰየፍዎ። ብሰማዕትነት ድማ ሓለፈ። መንግስቲ ኣምላኽ ከዓ ወረሰ። በረከት ይሕደረና። ሕዳር 5 ድማ በዛ ልሙዓንቲ ናይ ቅዱስ ለንጊኖስ ርእሲ ዝተረኣየትሉ ዕለት እዩ። እዚ ድማ ንጎይታና ጎኒ ምስ ወቆ ብጎይታና ኣሚኑ ኣብ ቆጵዶቅያ ሃገር ወንጌል ዝሰብኽ ኮነ። ከሓድቲ ኣይሁድ ድማ ብኽፍኣት ተላዒሎም ናብ መኳንንቲ ብሓሶት ወንጀልዎ እሞ ኣብ ቆጵዶቅያ ሃገር ድማ ክሳዱ ኣቁረጽዎ። ንርእሱ ድማ ንበይና ናብ ኢየሩሳሌም ወሰድዋ። ብምስክርነቱ ዝቐንዑን ዝሓረቁን ኣብኡ ዝነብሩ ኣይሁድ ድማ ኣብ ዝረኣይዎ ጊዜ ብጣዕሚ ተሓጒሶም ካብቲ ከተማ ወፃኢ ኣብ ሓደ እምባ ቀበርዋ። ድሕሪ ብዙሕ መዓልቲ ድማ ብቅዱስ ለንጊኖስ ስብከት ዝኣመነት ሓንቲ ሰበይቲ ኣብ ቆጵዶቅያ ሃገር ርእሱ ካብ ዝቆረጽዋ ጊዜ ጀሚራ ኣብ ዝተቆረጸሉ ቦታ ቆይማ ስለኡ ትበኪ ነበረት። ድሕሪ ጊዜ ድማ የዒንታ ዓወራ እሞ ናይ ጎይታና መቃብር ንምስላም ተላዒላ ምስ ወዳ ናብ ኢየሩሳሌም መፀት። ኣብ ዝበፅሐት ጊዜ ድማ ወዳ ሞታ። ኣብ ሓዘን ከላ ድማ ናብ ሃገራ መሪሑ ዝወስዳ ስለዝሰኣነት መሬት ብኽያ ደኺምዋ ደቀሰት። ደቂሳ ከላ ድማ ቅዱስ ለንጊኖስ ምስ ዝሞተ ወዳ ኮይኑ ብራእይ ረኣየቶ። ርእሱ ተቐቢራትሉ ዘላ ቦታ ድማ ነገራ እሞ ከይዳ ምእንቲ ከተውፅኦ ኣዘዛ። ናብቲ ቦታ ከይዳ ምስ ፈሓረቶ ድማ መዓዛኡ ብጣዕሚ ጥዑም ዝኾነ ናይ ጨና መዓዛ ወፀ። እዚ ኣማኒት ሰበይቲ ድማ ናይ ቅዱስ ለንጊኖስ ርእሲ ናብ ዘለቶ ቦታ ምስ በፅሐት ዓብይ ብርሃን ተገለጸላ እሞ የዒንታ ድማ በርሃላ። ናይ ቅዱስ ለንጊኖስ ርእስን ናይ ወዳ ስጋን ሒዛ ናብ ሃገራ ወሲዳ ኣብ ዝወቀበ ቤት ቦታ ኣንበረቶ። እዚ ተኣምር ድማ ሕዳር 5 ዝተፈጸመ እዩ። ኣሜን። ኣርኬ ድማ ሰላም ለለንጊኖስ ዘሂሩተ ኣምላክ ቀጸበቶ ለጴጥሮስ ረድእ ከመይ ትወከፍ ትምህርቶ ከመ እይሓስብ ቦቱ ዘኩናት እዱ ርግዘቶ ብሃጣዊኢሁ ለዘኢፈቀደ ሞቶ ምህረቶ እሰብህ ወዓዲ ትዕግስቶ። ናይ ቅዱስ ለንጊኖስ ረድኤት በረኸቱ ይሕደረና፣ ብጸሎቱ ይምሓረና። ኣሜን። አቡነ አሞኒ ወአቡነ ዮሃኒ መጽሐፍ ንአብኦም ዘስዩመ ተንቤን እሁሁ ይብሎም። መጽሐፍ ንአብኦም ዘስዩመ ተንቤን እሁሁ ይብሎም። ኣዲኦም ድማ ዓመተ መንፈስ ቅዱስ ዝበሃሉ ለውሃት ምግባሮም ዝጸበቐ ፈተውቲ ሃገር እዮም። አቡነ አሞኒ ለካቲት 5 ኣብ ውሽጢ ኣክሱም ምስ ተወልዱ ሰይጣውንቲ ንቤት ወለዶም ከቢቦም ብምርኣዮም ድማ ምስ ተወልዱ ብኢዶም እንተኣመልከቱ ብሓንቲ ጊዜ 60 ሰይጣውንቲ ተሸኒፎም ከም ትኪ ተበቲኖም ጠፍኡ። አሞኒ ማለት አሸናፊ ማለት እዩ። አባ አሞኒ ፀጉሪ ርእሶም ከም ልብሲ መጎናጸፊያ ኮይንሎም ዝነበሩ ዓብን ቀደምት ኣቦን እዮም። ብደመና ተፃዒኖም ክሳብ ደብረ ዘይቲ ብምኻድ ምስ ኣባ እብለይ ተረኺቦም ብዙሕ ምስጢራት ተዘራረቡ። ንኣባ ዮሃኒ ዘዕበይዎ ኣምሂሮም ዘዕበይዎም ኣባ አሞኒ እዮም። ናይ ኣዲኡ ጡብ ፈጺሙ ጠብዩ ዘይፈልጥ ናይ መንፈስ ቅዱስ
ናይ ብመንፈስ ቅዱስ ወዶም ንኣባ ዮሃኒ ንሶም እናኣጻወትዎ ከለዉ ዝተኣዘዘ ኣሞራ ብኣኽናፉ እናኣልበሶ ቶራ ሰሳ እናኣጥበወቶ እዩ ዓብዩ። እዚ ታሪኾም ድማ ከምዚ እዩ። ገዛኢ ተንቤን ኣውራጃ ዝነበረ ሰብ ኣብቲ ዘመን ኣፄ ካሌብ ዝነበረሉ ዘመን ነበሩ እሞ ምስኦም ናብ ምድረ ሮባ ከይዶም 7 ዓመታት ዝወሰደ ናይ ኩናት ዘመታ ኣብ ልዕሊ ንክርስቲያን ዘሳቕዩ ነገስታት ኣካየዱ። እቲ ገዛኢ ናይ ተንቤን ኣውራጃ ድማ ናብቲ ዘመታ ምስ ከደ ቁሩብ ደንጉዩ ስለ ዝነበረ ንእሽቶ ሓዉ ንሰበይቲ እቲ ገዛኢ ሓወይ ተሪፉ ዘሎ ስለ ዝሞተ እዩ ከምቲ ሕገ ኦሪት ኣነ ክምርዓወኪ እሞ ነቶም ቆልዑ ከዕብዮም በላ። ንሳ ድማ በዓል ቤተይ እንተሞይቱ ይነግረኒ ናብቲ ዘመታ ዝኸዶ ኩሉ ኣይተመልሰን ኢላ እምቢ ምስ በለቶ ብግዲ ተረኸባ። በዚ ድማ ኣባ ዮሃኒ ተጸንሱ። ኣብ ሚያዝያ 5 ድማ ተወልዱ። ድሕሪ 9 ወርሒ ድማ በዓል ቤታ ካብቲ ዘመታ መጸሞ ናብ ቤቱ ተመልሰ። ናይቲ ኣከባቢ ሰብ ድማ ወፂኡ ብክብሪ ክቕበሎ ከሎ ሰበይቲ ግን ቅልውላው ተታሒዛ ሓሚማ ስለ ዝነበረት ወፂያ ኣይተቐበለቶን። ሕማም ሕርሲ ማለት እዩ ክትወልድ ናበይ ከይዳ እንታይ እያኸ ኮይና ኢሉ ምስ ሓተተ ቆልዓ ምስ ሓተተ ድማ ቆልዓ ኣይሓስብን እዩሞ ሓደ ህፃን ጠኒሳ ክትወልድ ኣብ ቅልውላው እያ ዘላ በሎም። ገዛኢ ናይቲ ኣውራጃ ድማ ናብቲ ዘላትሉ ከይዱ እንተረኣያ ጽቡቕ ቆልዓ ወዲ ሓቒፋ ረኸባ። ድሕሪዚ ድማ ናብቲ ቤት ዓንዲ ጽቡቕ ገይሩ ኣሲሩ እናገረፋን እናጨነቓን ካብ መን ከም ዝጸነሰቶ ሓተታ። ንሳ ድማ ናይ ሓዉ ምስጢር ንምሕላው ይሕዋት ንኸይተጻልእ ኢላ ነቲ ስቓይ ተዓጊሳ ስቕ በለት። በዚ ቅጽበት ናይ ራማ ልዑል ቅዱስ ገብርኤል 40 ዓመት ሙሉእ ተዓጽዮም ኣብ በረኻ ንዝነበሩ ንኣባ ኣሞኒ ተገሊጹ ከም ኣውሎ ነፋስ ኣቐልጢፉ ወሲዱ ናብቲ ናይቲ ዓዲ ገዛኢ ቤት ኣብጽሖ። ምስ በጽሑ ዓመተ ማርያም ብጽኑዕ መህረምትን ግርፋትን እናተሰቃየት ከላ ኣባ ኣሞኒ ናይ ጸጉሮም ዓጽፊ ለቢሶም ጥራሖም ኣብ ኣፍ ደገኣ ቆይሞም ረኣየቶም። በዚ ግዜ ድማ ንበዓል ቤታ እወ ካብዚ መነኮስየ ዝወለድኩ በለቶም። ገዛኢ ናይ ዓዲ ተንቤን ኣውራጃ ድማ ንኣባ ኣሞኒ ሒዙ ጽኑዕ ግርፋት ብወታሃደራቱ ኣቐጥቀጦም። ብምቕጻል ድማ ገና ጸባ ኣዲኡ ከይቀመሰ ነቲ ህፃን ቆልዓ ኣልዒሉ እህንካ ንወድኻ ሒዝካ ካብዚ ጥፋእ ኢሉ ሃቦም። ኣባ ኣሞኒ ድማ በዚ ግዜ ኦ ሃበኒ ዮ ሃበኒ ዮ ሃበኒ ይበሉ። ብትግርኛ ከዓ እሺ ሃበኒ ማለት እዩ። ካብዚ ብምብጋስ እዩ እዚ ህፃን ድሓር ኣባ ዮሃኒ ዝተባሃሉ። ኣባ ኣሞኒ ድማ ነቲ ህፃን ተረኪቦም ናብ ኣብ ትሕቲ ጎቦ ደብረ ዓሳ ከይዶም ነቲ ቆልዓ ኣብ ትሕቲ ወይራ ገረብ ኣደቂሶም ኦ ኣምላኸይ ኢየሱስ ክርስቶስ ሓጢኣተይ ሓጢኣተይ ይቕረልካ ነዚ ህፃን ዝሃብካኒ ከየጥብዎ ጡብ የብለይ ከየዕብዮ እኽሊ የብለይን ኢሎም ናይቲ ህፃን ቆልዓ ነገር ብጣዕሚ ምሳ ጨነቆም ምርር ኢልዎም ኣልቀሱ እሞ ጸሎቶም ምስ ወድኡ ድማ ነቲ ጎቦ ብምልክት መስቀል እንተባረኽዎ ካብቲ ማእከል ጎቦ ከም መደብ ዝበለ ዓራት ብተኣምራት ተሰሪሑ ረኸብዎ። ነቲ ህፃን ኣብኡ ኣደቂሶም ድማ ደጊሞም ጸሎት ምስ ተጀመሩ ቶራ ሰሳሕ መጽያ እግራን ኣእጋራን ዘርጊሓ ነቲ ህፃን ኣጥብያቶ ኸደት። ኣባ ኣሞኒ ድማ በዚ ደስ ኢልዎም ነቲ ህፃን ናይ ምግብኻ ነገር እንተተታሒዙስ ካልእ ጸገም የብሉን ኢሎም ለይቲ ሙሉእ ክጽልዩ ሓዲሮም ምልስ እንተበሉ ደጊሙ ነቲ ህፃን ንዝተኣዘዘ ንስሪ ኣሞራ ብኣኽናፉ ጋሪዱ ኣልቢስዎን ሓቒፉዎን ከም ዝሓደረ ተመልከቱ። ኣቦና ድማ ብጣዕሚ ደስ ኢልዎም ንእግዚኣብሔር ኣመስገንዎ። ከምኡውን ኩሉ መዓልቲ እታ ቶራ እናኣጥበየቶ ለይቲ ንስሪ ኣሞራ ኣልቢስዎ እናሓደረ እቲ ህፃን ወዲ 3 ዓመት ኮነ። ኣባ ኣሞኒ ድማ ካብ 7 ዓመቶም ጀሚሮም ክሳብ 12 ዓመቶም ፊደል
ንባብ ምስ ትርጓሜኡ ብሉይን ሓዲስን ምግባር ሃይማኖትን ስርዓተ ቤተ ክርስቲያን ኩሉ ኣምሃርዎም። ኣባይ ኣሞኒ ወዶም ዓብዩ ወዲ 12 ዓመት ምስ ኮኑ ድሕሪኡ ዲቁና ከቐብልዎ ናብ ኣክሱም ጽዮን ወሲዶም ከባረኽዎ ቤት ካህናት ናብ ዝተባሃለ ቤት ቦታ ሒዞሞ ምስ ከዱ ፍሉይ ስሙ ስሂታ ናብ ትበሃል ቦታ ምስ በጽሑ ካብ መዓንጠአን ንላዕሊ ዕራቐን ዝኾና ዕትሮ ዝተሰከማ 10 ኣዋልድ ረኸቡ። ኣባ ዮሃን ድማ ንኣቦኦም ኣቦየ እዘን ኣብ ደረተን ቀርኒ ዘለወን ፀጉረን ነዊሕ እንታየን ከማና ዝኾና መስሓቲ ዝበሃላ እዚኣተን ድየን በልዎም። ኣባ ኣሞኒ ድማ ኣይኮነን ዝወደይ ስቒልካ ኪድ በልዎ። ድሓር ትዝ በሎም ኣብ ጫካ እንስሳታት ዘዕበይዎ ወደይ ወድን ጓልን ፈልዩ ምስ ፈለጠ ክጋገየኒ እንድዩ ኢሎም ብምሕሳብ ዲቁናን ክህነትን ይትረፎ ኢሎም ተመሊሶም ናብ በዓቶም ሒዞሞ ኣተዉ። ድሕሪዚ ድማ ኣባ ኣበይዶ ናብ ኣባ ኣሞኒ መጺኦም ምስ ኣባ ዮሃኒ እናኣገልገልዎም ተቐመጡ። ዮሃኒ እናጸሓፈ ኣበይዶ ዝጸሓፈሉ ቆርበት እናቀረቡ ሰለስቲኦም ብሓድነት ብተጋድሎ ክቕመጡ ጀመሩ። ኣባ ዮሃኒ 20 ዓመት ኣባ ኣሞኒ ድማ 40 ዓመት ኣብ ዝኾኖም ጊዜ መልአክ ቅዱስ ገብርኤል ንኣባ ኣሞኒ ተገሊጹ ኦ ኣሞኒ ካብ ሕጅስ እግዚኣብሔር ናባይ ንዓ ኢልካ ኣሎ በሎም እሞ እሶም ድማ ንወዶም ንኣባ ዮሃንን ንኣባ ኣበይዶን ፀዊዖም በሉ ካብ ሕጅስ ኣነ ናብ እግዚኣብሔር ምኻደ እዩ ሞ ጸልዩለይ በሎም። ቅድሚ ምዕራፎም ድማ ንኣባ ዮሃኒ ንበይኖም ፀዊዖም ኣንታ ኣባ ዮሃኒ ቅድሚ ሕጂ ኣብ ስሂታ ዝረኣኻየን ኣዋልድ እየን፣ ንኣዳም ድማ ካብ ገነት ዘውፅኣ እየን። ንድሕሪ ሕጂ ከምአን ዝበላ እንተኣጓኒፈነኻ ናብ ዘለኻሉ ገደል ተወርዊርካ ውደቕ፣ ናብ ውሽጢ ባሕሪ ጥለቕ ኢሎም ነጊሮሞም በዛ ዕለት 5 ሕዳር ብሰላም ዓረፉ። ናብቲ ፀውዖም እግዚኣብሔር ድማ ከዱ። በረከተ ምሕደረና። ኣባ ኣሞኒ ምስ ዓረፉ ድሕሪ 12 ዓመት ኣደ ኣባ ዮሃኒ ናይ ወዳ ነገር ተጽንዕ ስለ ዝነበረት ሕጂ ከዓ ሰብኣያ ስለ ዝሞተ ኣባ ኣሞኒን እውን ስለ ዝዓረፉ ወዳ ክትርኢ ድሕሪ 32 ዓመት መጸት። ቀሚስ ለቢሳ ፀጉራ ተሰሪሓ ሰበይቲ ኮይና ወዳ ናብ ዘለዎ ቦታ ብምኻድ ክትዘራረብ ከም ዘይትኽእል ስለ ዝፈለጠት ፀጉራ ተላጽያ ናይ ወዲ ልብሲ ቁምጣ ለቢሳ ኩለንተንኣ ወዲ መሲላ ናብ ጎቦ ደብረ ዓሳ ኣምርሐት። ኣብኡ ምስ በጽሐት ድማ ብናይ ቅዱሳን ስርዓት መሰረት 3 ጊዜ ኣውሎግሶን በለት። ሰይጣን ነዚ ስም ኣብ ሰምዐ ጊዜ 40 ክንዲ ይርሕቕ። ናይ ደብረ ዳሞ መነኮሳት ከም ናይ ሰላምታ መለዋወጢ ይጥቀሙሉ ነበሩ። ኣባ ዮሃኒ ድማ ነዚ ድምፂ ካብ ደገ ኣብ ሰምዑ ጊዜ መን ኢኻ ንስኻ በሉ። ንሳ ድማ ዓመተ መንፈስ ቅዱስ እየ በለቶም። ኣቦና ድማ ድምፃ ወትሩ ካብ ዝፈልጥዎ ድምፂ ስለ ዝተፈለዮም ከምኡውን ትዝ እንተበሎም ከምተን ናይተን ዕትሮ ሓዚለን ኣብ ደረተን ቀርኒ ዘለወን ኮይነን ማይ ቀዲሐን ዝክኸዳ ኣብ መንገዲ ዝረኣይውን ኣዋልድ ድምፂ ኮኖም እሞ ከምኡውን ወልደ እገሌ ክንፈ እገሌ ክበሃል እምበር ዓመተ ወለተ ክበሃል ሰሚዖም ስለ ዘይፈልጡ ኣቦኦም ኣባ ኣሞኒ ዝነገርዎም ትዝ በሎም እሞ በቲ ቅጽበት ዝጽሕፉላ ብዕር ኣብ እዝኖም ሰኺዖም 5 ሜትሮ ንውሓት ካብ ዘለዎ ዓብይ ጎቦ ንነፍሶም ናብ ቁልቁል ወርወሩ። ነገር ግን መሬት ከይበጽሑ መልአክ ቅዱስ ገብርኤል ኣብ ኣየር ከለዉ ተቐበሎም። እታ ዝጽሕፉላ ዝነበሩ መጽሓፊት ግን ናብ መሬት ወዲቓ ሻምብቆ ኾነት። በቲ ጊዜ ድማ ኣባ ዮሃኒ ክንፊ ኣውፂኦም ምስ ቅዱስ ገብርኤል ጎኒ ንጎኒ ኮይኖም በዛ ዕለት ሕዳር ዕለት 5 ናብ ብሔረ ህያዋን ሒዝዎም ኣተወ። ኣብ ብሔረ ህያዋን ዘለዉ በዓል ሄኖክን ኤልያስን ድማ ካብቲ ሰብ ዝሞተሉ ሃገር ሞት ናብ ዘይብሉ ሃገር መን ኣምጽኦ በሉ። እቲ መልአክ ድማ በዚ ጊዜ እግዚኣብሔር ኣብ ዝኣዘዘኒ ጊዜ ኣነ ገብርኤል እየ ዘምጻእክዎ በሎም። ቀጺሉ ድማ እቲ መልአክ አንተ ሄኖክ ምንም
ንጹህ እንተ ኮንካ ብስርዓተ ስጋ ተወሊድካ ብስርዓተ ስጋ ዓቢኻ ተመርዒኻ ቆልዑ እውን ወሊድካ ኢኻ እግዚኣብሔር ኣብዚ ዘብፅሓካ ድማ ብንጽህናኻ እዩ ንዓኻ እውን ኤልያስ ምንም ድንግል እንተ ኮንካ ብስርዓተ ስጋ ተወሊድካ ብስርዓተ ስጋ ዓቢኻ ኣብዚ በፂሕካ ኢኻ እዚ ኣባ ዮሃን ግን ካብ ዝውለድ ጀሚሩ ጡብ ኣዲኡ ኣይቀመሰን መዓልቲ መዓልቲ ሰሳሕ እናኣጥበወቶ ለይቲ ለይቲ ድማ ንስሪ ኣሞራ ብኣኽናፉ እናኣልበሶ እዩ ዓብዩ እምበር ኢሉ ነገሮም ቀፂሉ ድማ እቲ መልኣክ ንናይ ኣባ ዮሃኒ ገድሊ ዘርዚሩ ምስ ነገሮም ከመውት ዘለዎ ድማ ናይ ኣማውታኡ ነገር ምስ ነገሮም ስለዚ ንኸምዚ ዝበለ ኣምፂኣ ናብ ብሔረ ህያዋን እንተኣተኽዎ ፍርዲ ሓቅዶ ኣይኮነን በሎም ሄኖክን ኤልያስን ድማ በዚ ጊዜ ይግብኦ ኢሎም ንኣባ ዮሃኒ ብምስጋና ተቐበልዎ ድሕሪ እዚ ድማ መልኣክ ቅዱስ ገብርኤል ናብ ደብረ ዓሳ ተመሊሱ መጺኡ ንኣባ ኣበይዶ ተገልጸሎም እሞ ንኣባ ዮሃኒ ናብ ብሔረ ህያዋን ከም ዘእተዎም ነገሮም ኣብ መጀመርታ ሄኖክን ኤልያስን ኣይነእትውን ኢሎም ከም ዝነበሩ እሞ ድሓር ድማ መልኣኩ ባዕሉ ንናይ ኣባ ዮሃኒ ገድሎም ምስ ነገሮም ብምስጋና ከም ዝተቐበልዎ ንኣባ ኣበይዶ ነገሮም ቀፂሉ ድማ እቲ መልኣክ ንናይ ኣባ ዮሃኒ ገድሎም ክጽሕፍዎን ክምህርሉን ንኣባ ኣበይዶ ኣዚዝዎም ዓረገ ኣባ ኣበይዶ ድማ ኣባ ዮሃኒ ካብቲ ገደል ተወርዊሮም ምስ ወደቑ ሓደ ደስ ዘብል ወዲ ክቕበሎ ርእዮም ስለ ዝነበሩ እቲ መልኣኽ ምስ ነገሮም ብጣዕሚ ደስ በሎም ኣባ ኣበይዶም በቲ ዝተኣዘዝዎ መሰረት ንናይ ኣባ ዮሃኒ ገድሊ ፀሓፍዎ ንሶም ድማ ትማሊ 4 ሕዳር ብሰላም ዓረፉ በረከቶም ሕደረና ኣሜን ኣብ ማእከል ጎቦ ናብ ዝርከብ ቤተ ክርስቲያን ንምውፃእ 150 ሜትሮ ነቲ ጎቦ ምሕኻር ይሓትት ሽቅብ ምስ ተወድአ ኣፈጽዮን ትርከብ ድሕሪ ኣፈጽዮን ካብ እምኒ ዝተፈልፈለ 12 መድረኽ ዘለዎ ናይ ውሽጢ ናይ ጸልማት መንገዲ ኣሎ ኣብ መጨረሽታ ብርሃን ናብ ዘለዎ ስፍራ ምስ ትወፅእ ብወገን ጸጋም 12 ሜትሮ ርሕቀት እቲ ቤተ መቕደስ ይርከብ እዚ ቤተ ክርስቲያን 13 ጉልላት ኣለዎ እዚ ገዳም ጥንቲ 58 ዓምደ ወርቂ ነበሮ ኣብ ሓደ ወቕቲ ብመሬት ብምንቅጥቃጥ ምኽንያት እቲ 22 ክሰባበር ከሎ ሕጂ ዘሎ 36 ጥራሕ እዩ ኣብ ውሽጢ እዚ ገዳም 3 ቤተ መቕደስ ዘሎ ክኸውን ከሎ እቲ ሓደ ኣቡነ ተክለ ሃይማኖት ዝቅድስሉ ዝነበሩ እዩ እቲ ገዳም ደብረ ዓሳ እንዳተባሃለ ይጽዋዕ ምኽንያቱ ድማ እዚ ቤተ ክርስቲያን ብመሬት ምንቅጥቃጥ ቅድሚ መፍራሱ እቲ መንደቕ ናሕሲ ናይ ዓሳ ነባሪ ቅርጽ ነበሮ ኣፄ ገብረ መስቀል ድማ በቲ ወቕቲ በዚ ናይ ዓሳ ምስሊ ዘስርሕዎ ቅዱስ መስቀል ኣብ ውሽጢ እዚ ገዳም ይርከብ ከምኡውን ኣብ መጀመርታ ኣፄ ገብረ መስቀልን ካልኦት ቅዱሳንን ኣቦታትን ኣብ ውሽጢ እዚ ገዳም ሱባኤ ኣትዮም ከለው ቅዱሳን ብዓሳ ተመሲሎም ከኣትውን ክወፁን ስለ ዝረኣዩ እዚ ገዳም ደብረ ዓሳ ኣባ ዮሃኒ ተባሃለ ካልእ ብተፈጥራዊ ኣቀማምጥኡ ብጣዕሚ ድንቂ ብዝኾነ ኣብዚ ውሽጢ ገዳም ኣስገራም ናይ መቃብር ጎዳጉዲ ኣለዎ እዚ መቃብራት ዝተፈልፈለ ድማ በዓትታት እዩ ሓደ በዓቲ ብሓደ ጊዜ ን6 ሰባት ጎኒ ንጎኒ ኣደቂሱ ክሕዝ ኣይክእልን ነገር ግን ብጣዕሚ እቲ ዝገርም ናይቲ መቃብር ጎዳጉዲ ክሳብ ሕጂ ኣይመልአን ሓደ ሰብ ምስ ተቐብረ ድሕሪ ዓመት እቲ ዓስከረን ይጠፍእ የዕጽምቱ ድማ ኣይርከብን እቲ ሰሌን ግን ክሳብ 2 ዓመት ይቕመጥ ንኣባ ዮሃኒ ነዚ ገዳሞም ዕጣን ጥዋፍ ዘቢብ ዝሃበ ሰብ እንተሃልዩ ምጽዋቱ ከም ናይ ኣቤል መስዋዕቲ ገይሩ ጎይታና ከም ዝቕበለሉ ነዞም ጻድቅ ቃል ኪዳን ኣትይሎም እዩ ናይ ኣባ ኣበይዶ ናይ ኣባ ኣሞኒ ናይ ኣባ ዮሃኒ ረድኤት በረኸቶም ምስ ኩላትና ይሕደር ብጸሎቶም ድማ ይምሓረና ኣሜን ከምኡ ድማ ኩሎም ቅዱሳን ናይ ኣቡነ ገብረ መንፈስ ቅዱስን ናይ ጴጥሮስን ጳውሎስን ናይ ኩሎም በዝለምዓንቲ ዝዕሉ 5 ሕዳር በረከቶም ይሕደረና ኣሜን ለይኩን ድማ ናብዚ ኣውደ ዓመት ብሰላም ኣብጽሐና ኣሜን በረከት ቅዱስ ዮሴፍን ቅድስቲ ሰሎሜን እውን ተራዳእነት ናይ ቅድስቲ ድንግል ነስ ሰማዕት ኣርሴማን
ኣማላጅነት ናይ ኣዴና ቅድስት ድንግል ማርያምን ምሕረት ጎይታናን ኣምላኽናን መድሓይናን ኢየሱስ ክርስቶስን ምስ ኩላትና ይኹን ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሕዳር 6 በዚህ ዕለት ክብርቲ እመቤትና ምስ ፍቅር ወዳ ካብ ስደት ኣብ ዝተመለሰትሉ ጊዜ ናብ ደብረ ቁስቋም ኣትዮም ካብ ዝረኸቦም ድኻም ይዕረፉ። ኣደ ኣምላኽ ክብርቲ ስም እመቤትና ድንግል ማርያም ንኣምላኽ ዝወለደት ብድንጋለ ስጋ ብድንጋለ ነፍሲ ጸንዐት ክብርቲ እመቤትና ካብ ስደት ኣብ ዝተመለሰት ጊዜ ከምዚ ኮነ። ኣደ ብርሃን ክብርቲ እመቤትና ወዳ ሒዛ ምስ በዓል ዮሴፍን ቅድስቲ ሰሎሜን ናብ ምድረ ግብፂ ክትስደድ ከላ ኣብ ግብፂ ምስ በጽሑ ኣብኡ እንተ ተቐመጡ እኳ ነገር ግን ግብፂ ኣይጠዓሞምን። እቶም ህዝቢ ድማ ብሰላም ኣይተቐበልዎምን። ከምኡውን ኣብ ምድረ ግብፂ ብዙሕ ተሰቃዮም እዮም። ካብ ግብፂ ተላዒሎም ናብ ኢትዮጵያ ምስ መፁ ግን ኩሎም ህዝቢ ኢትዮጵያ ብሰላምን ብፍቕርን ተቐበልዎም። ካብቲ ናይቲ መንገዲ ጥሜትን ጽምእን ጽንዓትን ዝተላዓለ ብጣዕሚ ደኺማ ነበረት እሞ ናይ ኢትዮጵያ ሰባት ንእመቤትና ርእዮም ብጣዕሚ ሓዘኑላ። እዚኣስ ካብ ዘርኢ ነገስታት ትመስል፣ ነገር ግን ሓደ ሽግር ኣጋጢምዋ ተሰዲዳ ናብ ሃገርና እያ መጽያ ኢሎም ተንከባኸብዋ። ንኣእጋሮም ሓጺቦም ኣብ ክቡር መዕረፊ ኣዕረፍዎም። ጽቡቕ ኣቀባብላ ድማ ገበሩሎም። እመቤትና ድማ ካብ ድኻም ምስ ኣዕረፈት እታ ሃገር ብጣዕሚ ፈተወታ። ንዝተፈትወ ወዳው ድማ ነዛ ሃገርን ኩሎም ህዝባን ፈትየዮም ኣለኹሞ ኣብዚ ክሳብ መጨረሻ ንንበር በለቶም። ጎይታና ድማ ነታ ክብርቲ ኣዲኡ እዚኣ ቅድስቲ ሃገር እያ ኣብ ድሓር ዘመን ድማ ናይ ቅዱሳን መነኮሳት ቦታ ክትከውን እያ። ኣብ ውሽጣ ድማ ክሳብ ዓለም ፍጻሜ ክምስገነላ እየ። ናትኪ ስም ከይተጸውዐ ድማ ኣይውዕላን እዩ በላ። ድሕሪዚ ድማ ጎይታናን ኣምላኽናን መድሓይናን ኢየሱስ ክርስቶስ ደመና ጠቐሰ እሞ ኣብ ልዕሊኣ ተቐመጡ። መልአክ ቅዱስ ዑራኤል ድማ መጸ። ናመርሖም ድማ ንምልእቲ ኢትዮጵያ ኮለልዋ። እመቤትና ድማ ነታ ሃገርን ህዝባን ስለ ዝፈተወቶም ደስ ስለ ዝበልዋ ጎይታና ንክብርቲ ኣዲኡ እዛ ቅድስቲ ሃገር ኣስራት ገይረ ሃብኩኺ በላ። እመቤትና ድማ ብጣዕሚ ተሓጒሳ ወደይ ኣምላኸይ ኢላ ኣመስገነቶ። ድሕሪዚ ድማ ካብ ሓደ ቦታ ናብ ሓደ ቦታ እናተዘዋወሩ ብምልኣ ኢትዮጵያ በኪደት እግሮም ባረኽዋ። ጎይታና ድማ ኣብዚ ቦታ ከምዚ ዓይነት ቤተ ክርስቲያን ክህነጽ እዩ፣ እገሌ ዝበሃል ከምዚ ዓይነት ቅዱስ ክትንስእ እዩ እናበለ ብዙሕ ምስጢራት ንቅድስቲ ኣዴና ንኣዲኡ ነገራ። ድሕሪዚ ዘመነ ስደት ምስ ሓለፈ ሄሮዶስ ድማ ኣብ መጨረሽታ ብኽፉእ ኣማውታ ምስ ሞተ እቲ መልኣኽ ናብ ገሊላ ክምለሱ ነገሮም እሞ እመቤትና ድማ ካብዚ ሃገርስ እንተዘይንኸይድ ምመረጽኩ ምስ በለቶ ዝተፈትወ ወዳ ግን ኦ ኣደይ ጽድቅን ፈቓድን ኩሉ ክንፍጽም ይግብአና እዩ ኢሉ ኣጸናንዓ እሞ ናብ ሃገሮም ተመሊሶም ከዱ። ተመሊሶም ክኸዱ ምስ ተበገሱ ናይ ኢትዮጵያ ሰባት ዝተፈላለዩ ኣመሃ ህያብ ሃብዎም። ዝተፈላለዩ ኣልባሳት፣ ወርቂ፣ ዕጣን፣ ከርቤ፣ ጨናን ንስንቆም ብገመል ጽዒኖም ንእመቤትናን ንዝተፈትወ ወዳን ድማ ኣብ በቕሊ ኣቐሚጦም ብኽብሪ ኣፋነዎም። እመቤትና ድማ ንወዲ ሓቂፋ ኣብ በቕሊ ተቐሚጣ በቲ በረኻ ብምጓዓዝ ናብቲ ዝመጸትሉ ሃገር ከደት። ኢትዮጵያውያን ዝሃብዋ ብዙሕ ህያብ ኣብ ኣግማል ጽዒና ሒዛ ናብ ሃገራ ኣብ እትምለሰሉ ዝነበረት ጊዜ ኣብ ሓደ ገምገም ባሕሪ በጽሐት እሞ ሽዑ ነቲ ዋና ጃልባ ስለ እግዚኣብሔር ኢልካ ኣሳግረኒ ኢላ ለመነቶ። እቲ በዓል ጃልባ ድማ እንሆ ንብረት ዝተጸዓኑ 5 ኣግማል ምሳኽን ምስ እዚ ህፃን 5 ሰባት ይምልከት ኣለኹ። ንስኺ ዝተቐመጥክላ በቕሊ እውን ኣላ። እዛ ጃልባ ከዓ ንእሽቶ እያ። ናይ መቐመጢ ክፍላ ድማ ንኣሽቱ እየን። ኣብ ውሽጣ ዝተሳፈሩ ሰባት ድማ ተጨቃጭቆም እዮም ዘለዉ። ስለዚ ከመይ ገይረ ከሳግረኪ እኽእል? ነገር ግን ኦ እመቤተይ ይቕረታ ግበርለይ፣ እዚ ብኸፍኣት ኣይገበርክዎን እሞ በላ። ክብርቲ ኣዴና ቅድስት ድንግል ማርያም ድማ እቲ ናይታ ጃልባ በዓል ቤት ከሳግራ ከምዘይከኣለ ኣብ ዝተረድአት ጊዜ ኦ ወደይ ወዲ እግዚኣብሔር ከም ዝኾንካ ነዚ ዓብዪ ወሓዚ ክንሳግር ጥራሕ ኣምላኽነትካ ክትሰርሕ እልምነካ ኣለኹ ክትብል ለመነቶ።
ሽዑ ጎይታና ድማ ንቅድስቲ ኣዴና ክብርቲ ኣዲኡ ኦ ዝወለድክኒ ኣደይ ኣይትሕዘኒ ኢሉ ኣረጋግኣ ከምኡውን ብፍቓድ ኣቦይ ብፍቓድ መንፈስ ቅዱስ ካባኸ ሰብ ኮይነ እየሞ ሰብ ምዃነይ ድማ ብዘይካ ኣቦይ መስተፍስሂ ዝኾነ ብዘይካ መንፈስ ቅዱስ ዝፈልጥ የለን ከምኡውን ኣብ ልዕሊ ህያዋንን ምውታንን ንምፍራድ ኩሉ ከከም ስርሑ መታን ክኸፍሎ ክመጽእ እየ ነታ ሰዓት ድማ ናይ ሰማይ መላእኽቲ እንተኾኑ ደቂ ኣዳም እውን እንተኾኑ ብዘይካይን ብዘይ ኣቦይን ብዘይካ መንፈስ ቅዱስን ዝፈልጣ የለን ሽዑ ግዜ ኩሉ ዓመፅ ዝዛረብ አንደበት ክዕጾ እዩ ኢሉ ኣቦኸ ዳዊት ከምቲ ዝተዛረበ ክከራኸር እየ ዝብል አንደበት ከም ዲዳ መልሲ ክስእን እዩ በላ ክብርቲ ኣዴና ቅድስቲ ድንግል እመቤትና ማርያም ድማ እዚ ኩሉ ምስጢር ዝተፈትወ ወዳ ክነግራ ተስተውዕሎን ኣብ ልባ ተዓቕሮን ነበረት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ድማ ንክብርቲ ኣዲኡ እዚ ምስ ነገራ የማናይ ኢዱ ዘርጊሑ ኣብቲ ማዕዶ እቲ ወሓይዝ ጥር ኣብ ዝበሃል ጎቦ ንዝነበሩ ኣእማን ፀውዖም ሽዑኡ እቶም ኣእማን እናተገላበጡ መጺኦም ከም ጃልባ ኮይኖም ኣብቲ ዝወርድ ዝነበረ ወሓዚ ተንሳፈፉ ሽዑ ንእመቤትና ምስ ህፃናን ምስ ቤተሰባን ምስ ንብረታን ኣሳገራ እቶም ኣእማን ዝረኣዩ ኩሎም ሰባት ድማ ብጣዕሚ ኣድኒቆም ንበይኑ ድንቂ ተኣምራት ዝገበረ ንእስራኤል ዝፈጠረ እግዚአብሔር ይኽበር ይመስገን ናይ ጎይትነት ስሙ ድማ ዝተመስገነ እዩ እናበሉ ኣመስገኑ እቶም ዝተባረኹ ሰባት ድማ ነቲ ወሓዚ ምስ ተሻገሩ ኣብታ ሃገር ንሸሞንተ መዓልቲ ተቐመጡ ድሕሪዚ ድማ ንኣምላኽ ዝወለደት ብድንጋለ ስጋ ብድንጋለ ነፍሲ ጸንዐት ክብርቲ እመቤትና ቅድስቲ ድንግል ማርያም ስለ ዝተገብረላ ኩሉ ጽቡቕ ስራሕ ንእግዚአብሔር ፈጺማ እናመስገነት ናብ ናይ ኣቦኣ ናብ ሃገረ ዳዊት ተመልሰት ከምኡ ድማ ድሓር ዘመን ጎይታና ኣብኣ ኣብ ደብረ ቁስቋም ንቅዱሳን ሐዋርያት ኣኪቡ ታቦትን ቤተ ክርስቲያንን ኣኪቡ ንናይ ቅዱስ ቁርባን መስዋዕቲ ሰሪሑ ድማ ቅዱስ ስጋኡን ክቡር ደሙን ንወገናቱ ሃቦም ነዚ ነገር ድማ ናይ ሃገረ እስክንድርያ ሊቃነ ጳጳሳት ቅዱሳን ኣቦታትና ቄርሎስን ቴዎፍሎስን ምስክር ኮኑ ክብርቲ እመቤትና ካብ ስደታ በረከት ትኽፈለና ኣሜን ለይኩን ጣዕመ ፍቕረ ኣመላድነታ ኣደነታ ለውሃታ ምስኩላትና ይኹን ኣሜን ከምኡውን በዛ ዕለት ኣባ ፊልክስ ዓረፈ ኣባ ፊልክስ እዚ ቅዱስ ድማ ምግባር ሃይማኖቱ ትሩፋት ተጋድልኡ ዝጸበቐ ኮይኑ ምስ ረኸብዎ ብፍቓድ እግዚአብሔር ናብ ሃገረ ሮሜ ሊቀ ጳጳሳት ገይሮም ሸምዎ ኣብቲ ዘመን ድማ ከሓዲ ቴዎድሮስን ቄሳርን ነጊሱ ንምእመናን ምሳሰቃዮምን ምስ ቀተሎምን ይቕረታ ንሊቀ ጳጳሳት ኣባ ፊልክስ ድማ ብዙሕ ኣሰቃይዎ ኣባ ፊልክስ ድማ ኣብ ልዕሊ ቤተ ክርስቲያን ዝበጽሕ ዘሎ ጽኑዕ መከራ ክቐውም ናብ እግዚአብሔር ኣብ ዝጸለየ ግዜ እዚ ከሓዲ ንጉስ ካብ ዝነገሰ ኣብ ካልኣይ ዓመቱ ኣጥፍኦ ድሕሪዚ ድማ ደም ክርስቲያን ከም ማይ ዘፍሰሶ እቲ ከሓዲ ዲዮቅልጥያኖስ ዝነገሰ እሞ ንክርስቲያን ኣብ ልዕሊ ዓለም እናሃደነ ምስቃይን ምቕታልን ኣብ ዝጀመረ ግዜ እዚ ኣባ ፊልክስ ንናይ ክርስቲያን ስቃይ ከርእዮ ናብ እግዚአብሔር ምስ ጸለየ ሽዑ ኣብቲ መጀመርያ ዓመት ዓረፈ እዚ ኣባ ፊልክስ ድማ ንወገናት ክርስቲያን ብጣዕሚ ጠቃሚ ዝኾኑ ብዙሓት ድርሳናትን ተግሳጻትን ዝጸሓፈ እዩ ረድኤት በረኸቱ ናይ ቅዱስ ኣቦና ፊልክስ ምስ ኩላትና ይኹን ብጸሎቱ ድማ ይምሓረና ኣሜን ዕለት 6 ሕዳር ዝውዕሉ ዝኽበሩ ዓመታዊ ናይ ቅዱሳን በዓላት ድማ ቅድስቲ ደብረ ቁስቋም ሚጠታ ለማርያም ምልሰታ ማለት እዩ ቅዱስ ዮሴፍ አረጋዊ ምስ ኣዴና ድንግል ማርያም ዝኸደ ቅድስቲ ሰሎሜ ብሩክት ምስ ኣዴና ቅድስቲ ድንግል ማርያም ዝኸደት ቅዱስ ዮሳ ወልደ ዮሴፍ ቅዱስ ቴዎፍሎስ ሊቅ ኣባ ጽጌ ድንግል ዘወለቃ ኣባ ፊልክስ ዘሮሜ ወርሓዊ በዓላት ድማ ኣቦና ኣዳምን ኣዴና ሔዋንን ኣቦና ኖህን ኣዴና ሃይከልን ቅዱስ ኤልያስ ነቢ ቅዱስ ባስልዮስ ዘቂሳርያ ኣባ ኣርከ ስሉስ ቅድስቲ ኣርሴማ ድንግል በረከቶም ይሕደረና ዝወደቀ ዝነጠበ ኩሉ ቃል ኮነ ዜማ ብኣፈ ቅዱሳን ትጓል መላእክት ተኣርመልና ናይ ወላዲት ኣምላክን ናይ ቅድስቲ ኣርሴማ ናይ ኩሎም በረከቶም ይሕደረና ኣሜን
ዝወደቀ ዝነጠበ ድማ ብኣፈ ቅዱሳን ትጓር መላእክት ታረመልና ካብ ፍቅሪ ቅዱሳን ኣይፍለየና ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ደማ ይረክብ አሜን አሜን ይበሉ ኩሎም መላእክተ ሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበኒ ዮም ወኅድግ ለነ አበሳነ ወጌጋየነ ከመ ንሕነኒ ንህድግ ዘአበሰለነ እታብአነ ጊዜው ስሙን ተጣላድነ ንበራነ ከክርስቶስ መዚያኪ መንግስት ኃይሉ ስብሐት ለዓለመ ዓለም በሰላም ቅዱስ ገብርኤል መልአክ ወእግዝእትየ ማርያም ሰላም ለኪ ድንግል በሕሊናኪ ድንግል በሥጋኪ እግዚአብሔር ጽባሕ ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ተጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስሌኪ ሰአሊ ወጽልአ ፍቅር ወለኪ ኢየሱስ ክርስቶስ ከመ ይስረልን ኃጣውኢነ ተማኅፀነ ክዳንኪ አሜን አሜን ለይኩን ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን